ሰላም ክቡራት ኤርትራውያን፣ እንሆ ድማ ሎሚ ሓድሽ ኣርእስቲ ሒዘ ቀሪበ ኣለኹ። ብጽሞና ክትከታተሉኒ ወይ ድማ ክትሰምዑኒ ኸኣ እላበወኩም። ኣርእስተይ እንዳ ዕኮት ኣይትተንክፍ ዝብል እዩ። እንሆ እምበኣር፣ እንዳ ዕኮት ኣይትተንክፍ፣ ሕዳር 12 2019፣ Beware of Wasp Nest። ረዲ ክፍለ ባሻይ። ካብ ታሪኽ ክንመሃር ንኽእል እንተንኸውን፣ ታሪኽ መኻዚኖ ምድግጋም ጌጋታት ኣይምኾነን። If we could actually learn from history, history wouldn't be full of the same repeated mistakes. ዝኾነ ይኹን ኣርእስቲ ልዒልካ ክትጽሕፍ፣ ክትዛረብ፣ ማለት ክትምድር እንተ ደኣ ኮንካ፣ ብዝከኣል መጠን ይሕጸር ይንዋሕ ታሪኻዊ መበገሲ ምስ እትገብረሉ፣ ንትሕዝቶኻ ኣገዳሲ ክገብሮ ይኽእል እዩ። ከምቲ ኣብ ላዕሊ ጠቒሰዮ ዘለኹ ጥቕሲ፣ ወረርትና ብፍላይ ኣብ ኤርትራ ሃገርና ከተኩር ከለኹ፣ ካብ ታሪኽ ክመሃሩ ድልዋት እንተዝኾኑ ነይሮም፣ እናሳዕ ማለት እንዳተመላለሱ ብዝተፈላለየ መንገድን ጥበብን ክወሩና ኣይምሃቀኑን ነይሮም። ወረርቲ ተሰዓርቲ ምዃኖም ካብ ታሪኽ ዝመሃሩ ነይሮም እንተዝኾኑ እውን፣ ወረራ ኣብ መዝገብ ታሪኽ ምዕራፍ ኣይምሃለዎን። ግን ክውንነት ከምኡ ኮይኑ ስለ ዘይተረኽበ፣ እንሆ ኣብ ኤርትራ ብፍላይ ከኣ ኣብ ሙሉእ ዓለም ከኣ ብሓፈሻ ወረራን ዓመጽን ኣካል ናይ ታሪኽ ኮይኑ ይቕጽል ኣሎ። ማዕረ ማዕረ እዚ ኣብ ላዕሊ ዝተጠቕሰ ውሽጣዊ ጥልመትን ክድዓትን እውን ኣካል ናይ ወረርቲ ሓይልታት ዓለም ኮይኑ ንውጹዕ ህዝብታት ዓለም ከሳቒ ከሎ፣ ኣብዚ እዋንዚ ብፍላይ ጎሊሑ ይረአ ኣሎ። ጥሜትን ዕርቃንን፣ ስደትን ውርደትን፣ ግፍዕን መከራን፣ ምብትታን ናብራን ነጊሱ ይርከብ። ነዚ ዘስካሕክሕ ሃለዋት ግን ወረርትን ከዳዓትን ብኣመራርሓ ደረጃ ተበለጽትን ኣርሒቕካ ምሕሳብ ዝተሰወሮም ዝንጉዓትን ብፍላጥ ይኹን ብዘይፍላጥ ሕራይ ኢሎም ተቐቢሎሞ ይርከቡ። እዞም ኩሎም ዝተጠቕሱ ንዘይቅኑዕ ናብራ ወካይል ክኾኑ ናይ ምትእምማን ሕልናኦም ደርብዮም ሕራይ ዝበሉ ስዕረቶም ዘይተርፍ ምዃኑ ምርኣይ ዝተሳእኖም እዮም። ኣብ ክውንነትና ክንመጽእ ከለና ኩሎም ወረርትናን ከዳዓትን እንዳተሳዕሩ ኣብዚ ዘለናዮ ደረጃ በጺሕና ከነብቅዕ ገና ተመሳሰልቲ ደርብታት ካብ ስዕረትን ዓወትን ክመሃሩ ኣይከኣሉን። እንታይ እዩ እቲ ምስጢር ተኸዊልዎም ዘሎ ኢልና ምስ እንሓትት፣ ኣብ ጸቢብ ኣተሓሳስባ ውልቀ ሰባትን ጉጅለታትን ውድባትን ድሑር ዝንባሌታትን ስለ ዝሕጸሩ፣ በቲ ካልኣይ መዳይ ከኣ ካብ ሓይሊ ሓያላን መንግስታትን መሻርኽቶምን ስለ ዝርዕዱን ጽግዕተኛታት ኮይኖም ክነብሩ ስለ ዝመረጹን እዩ። ከምዚ እንተ ደኣ ኮንካ፣ ነብሰ ምትእምማን እንተ ተጸንቂቑካ፣ ነቲ መስርሕ ቃልሲ ስለ ዘይትቕበሎ፣ ኣብ ቀቢጸ ተስፋነት፣ ተስፋ ምቑራጽን ተሓጺርካ፣ ንስዕረትን ንባርነትን ኢድካ ከም እትህብ ትኸውን። ኣብ ቃልሲ ተስፋ ምቑራጽ እቲ ዝለዓለ ዕንወት ክኸውን ከሎ፣ ታሪኽ ምዝካር ከኣ እቲ ዝለዓለ ዕጥቂ እዩ። ኣብ ታሪኽ ቃልስና እቲ ዝለዓለ ዕንወት ዘጋጠመና ክሳብ ሕጂ ዘይበለየ ጥልመት መራሕቲ ክኸውን ከሎ፣ እቲ ዝለዓለ ዕጥቂ ክንዝክሮ ዝግብኣና ኸ እንታይ እዩ ምስ ዝበሃል፣ ዓርሞሽሻዊ ሓይሊ ህዝቢ እዩ። ነዚ ክልቲኡ ዘይተቓዳዊ ተመዓዳዊ ተጻባኣዊ ምስጢር እንተተጋሂዱልና፣ ቃልሲ መሪር እኳ ክኸውን እንተኸኣለ፣ ዓወት ናይ ግድን ክኸውን ግድን እዩ። እንተ ደኣ ህዝባዊ ምንቕናቕ ዝለዓለ ዓርሞሽሻዊ ሓይሊ ኮይኑ፣ ካብ ታሪኽ ክንመሃር ከኣ ንኽእል እንተ ደኣ ኮይንና፣ ከምኡ ድማ ናይ ምዝካር ዓቕምና ህይወታዊ ምስ ዝኸውን፣ ካብ በበይንኻ ቁዘማ ብሓባር ኮንካ ዜማ መንገዲ ዓወት ምዃኑ ስለምንታይ ይስወረና? እምበኣር እዚ ሽግርዚ ተረዲእና ኣብ ስምምዕ ክንበጽሕ እንተ ዘይተኻኢሉ፣ እዚ በጺሕናዮ ዘለና መድረኽ ሓድሽ ጠለብ ይጠልብ ምህላዉ እውን ንምልላዩ ከሸግረና እዩ። እዚ መድረኽዚ ብገምጋመይ ሓድሽ መድረኽ ኮይኑ፣ ከም ሕንቅል ሕንቅሊተይ መድረኽ ዝሓረኻዮ ምረጽ እዩ። ካብ ምንታይን ካብ ምንታይን እዩ እቲ ምርጫ ምስ ዝበሃል፣ ኣብ ቅድሜና ተደቂኑ ስለ ዘሎ ብሩህ እዩ። ኣድላዪ እንተኾይኑ ግን፣ ካብ ምጉጅጃላት፣ ካብ ዝመሳሰላዶ ዘይመሳሰላዶ እንዳበልካ ምርባሓት ናይ ፖለቲካዊ ቁሸታት፣ ካብ ፈታዊኻን ጸላኢኻን ዘይንጸረሉ ናይ ምሽክንክን ውሳኔታት፣ ካብ ዘበን ኣምጽኦ ቴክኖሎጂ ተጠቒምካ ብሕቱው ውልቀ ኣውያታትን ንዕኡ ዝመስል ናይ ሓድነት ህዝባዊ ራእይ ዘይብሉ ካብ ተግባር ርሑቕ ዝኾነ ምትእኽኻባትን ብሓደ ወገን ክኸውን ከሎ፣ በቲ ካልኣይ ወገን ከኣ ንደንበ ተቓውሞ ዝነቓንቕ ኳኺቶ እንዳረገጸ፣ ብዓይኒ መርፍእ እንዳሓለፈ፣ ብናይ ቀልዓለም ደገፍ እንዳተሳቐየ ህርድግ ዝብል ዘሎ ይኣክላዊ ህዝባዊ ምንቅስቓስን እዩ። ሳልሳይ ኣሎ እንተተባህለ፣ ኣብ መንጎ ጸምበለል ትብል ጃልባ ዝተሰቕለ ተጋላባጢ መስመር ተበለጽቲ ኦፖርቹኒዝም እዩ። ኣርእስተይ እንዳ ዕኮት ኣይትተንክፍ እዩ ዝብል። ዕኮት እቶም ትፈልጥዎ ትፈልጥዎ ኢኹም። ነቶም ዘይትፈልጥዎ ግን ዕኮት ንህቢ መሳሊ ኮይኑ ዝጻብኦ ወይ ሰፈሩ ዝትንክፍ እንተጋጢምዎ መርዛም ሕንዚ ዘለዎ ተናኻሲ ፍጥረት እዩ። ስለዚ ድማ እንዳ ዕኮት ኣይትተንክፍ ይበሃል። ፖለቲካዊ ትርጉም ናይ ኣርእስተይ እንታይ እዩ ምስ ዝበሃል፣ ልክዕ ንህዝቢ ከም ዕኮት መሲለዮ ስለ ዘለኹ፣ ኣበሃህላይ ህዝቢ ኣይትተንክፍ ንማለት እየ። ህዝቢ እንተ ደኣ ተበዲሉን በደሉ ፈሊጡ ኸኣ እንተ ተላዒሉን፣ ንዕኡ ዝብድህ ሓይሊ የለን። ታሪኽ ቬትናም ንዝዝክሩ፣ ካብ ስርዓት ኣሜሪካ ዝብርትዕ ኣይነበረን። ህዝቢ ቬትናም ምስኡ ክመጣጠን ከሎ፣ ዕሙኽቲ እዩ ነይሩ እንተተባህለ፣ ካብ ሓቂ ዝረሓቐ ኣይኮነን። ህዝቢ ኣሜሪካ ንወረራ ናይ ገዛእ ርእሱ መንግስቲ ኣይተቐበሎን። ቃልሲ ቬትናማውያን ብተሳትፎ ምልኣተ ህዝቢ ንሰውርኡ ተቐቢልዎ። ኣብ መወዳእታ ኸኣ ህዝቢ ክልቲኡ ሃገራት ኣሸኒፉ። እዚ ናይ ማዕዶ መረዳእታ እዩ። ኣብ ሰውራ ኤርትራ እንተመጺእና፣ እቶም ኣብ ታሪኽ ትግደሱን ትዝክሩን፣ ኣብ መንጎ ሰንሰለታዊ መግዛእታዊ ስርዓታት ኢትዮጵያን ኣብ መንጎ ሰውራናን ዝነበረ ሓይሊ ሚዛን ኣጸቢቕኩም ስለ እትፈልጥዎ፣ እንታይ ክዛረበሉ? ሓይሊ ህዝቢ ዝዝክሮ እንተስኢኑ ግን ዓቢ ታሪኻዊ ክሳራ እዩ። ኣብዚ እዋንዚ እቶም ብታሪኽ ዘይግደሱን ምዝካር ከኣ ሓያል ዕጥቂ ምዃኑ ዝዝንግዑን ምስ ህዝባዊ ምንቅስቓስ ደው ክብሉ ኣይመረጹን። ናይ ቀልዓለም ደገፍ ብምሃብ ዓውዲ ዝጸቐጡ ይመስሎም ይኸውን። ህዝባዊ ምንቅስቓስ ይኣክል ግን ኣብ ነፍሲ ወከፍ ሰዓት ናይ ንቕሓት ልቢ እንዳገዝአ ይኸይድ ምህላዉ ካብቲ ክዝክርዎ ዝግብኦም ረቋሒታት ሓደ ምዃኑ ክግንዘቡ ይግባእ። ዓወት ምስ ተረኽበ ዘብዘብን ዝወደቐ ገረብን ዝቕንጠጥ ፍረ የብሎምን። እዚ እውን እንተ ደኣ ንዝክር ኮይንና፣ ሓደ ካብቲ ኣብ ናይ ቀረባ ታሪኽና ዘጋጠመ ተርእዮ እዩ። ሎሚ በብጉጅልኡን በብውድቡን ክትኩስ ዝመረጸ ብናይ ገዛእ ርእሱ ትኪ ክዓውር ዝደለየ ጥራይ እዩ። ሰውራዊ መኸተ ብዛዕባ ምትኳስ ዘይኮነስ ብዛዕባ ምጭማት እዩ። ኣብ ኣስመራ ቀደም በቲ ጸግዒ ማይ ኣንበሳ ኣኽርያ ኣብቲ ትሕቲ ጎቦ ቡርሳሌ፣ ቲሮ ኣል ቤርሳልዮ እንብሎ ዝነበርና ናይ ተኹሲ ምጭማት ልምምድ ይግበር ነይሩ። ምትኳስ ጥራይ ኮይኖም ከይተርፉ ማለት እዩ። ምትኳስ ጥራይ ዋጋ የብሉን። ከም ደርጊ ዝተኮሰ የለን። ኤርትራውያን ግን ብምጭማት ስዒርናዮ። እንዳ ዕኮት ኣይትተንክፍ ማለት እምበኣር እንዳቶም ዝትኩሱ ጥራይ ዘይኮነስ እንዳቶም ተኩሶም ዘይስሕቱ፣ እንዳቶም ዝጭምቱ ኣይትተንክፍ ማለት እዩ። ህዝባዊ ምንቅስቓስ ይኣክል ካብ ሕጂ ንንየው ድሮ ብዝተፈላለየ መንገዲ ዝዓናቕፍዎ እንዳለለየ ይኸይድ ስለ ዘሎ፣ ንሰጋእ መጋእ ዝብል ደሓን ወዓል ንበዓል መርገጽ ከኣ ንኺድ ተለዓል ምባል ጥራይ እዩ ዘዋጽኦ። ቀደም ኣብ ኣስመራ መደበር ዕዳጋ በብዓይነቱ መርካቶ ጀነሪቫሪ ዝበሃል ነይሩ። በብዓይነቱ ስልከ ምልኪ፣ ሓጻዊን፣ ቆርበታት፣ ዕንቆ ምንቂ፣ ክንደይ ክትብሎ ሳእንታት ዝሽየጥን ዝልወጥን መሳምር ስለ ዝነበሮ እዩ። ቀደም ኣብ ኣስመራ ዝድርበ ንብረት ኣይነበረን። ዋላ ወረቐት ናይ ንጽህና ንዳግመ ፋብሪካ፣ ሪሳይክሊን፣ ይእረ ነይሩ። ከምቲ ኣቐዲመ ዝጠቐስክዎ ሎሚ ድማ ደንበ ተቓውሞና ዕዳጋ በብዓይነቱ ፖለቲካዊ ቁንቁኛታት ኮይኑ ኣሎ። ዝድርበ ትሕዝቶ እዩ ማለት ኣይኮነን። ዘዝደለየ ዓሚል ዝኸደን ዕዳጋታት ስለ ዝኾና ግን ነዚ መድረኽዚ ዘገልግላ ስለ ዘይኮና ክዕጸዋን ክኽፈታን ስለ ዝነብራ ናይ ፍሕት ኣልቦ ትካላት ምዃነን ንምልላይ ምስ ዝድለ ዝሓለፈ ታሪኽ ዳርጋ 30 ዓመት ምዝካር እኹል ጭብጢ እዩ። ብሜድያታት መዳይ እንተ ኸድና እውን ተመሳሳሊ ጸገም ገጢሙና ስለ ዘሎ፣ ኣደይ ማርያም ወድኽን ደለውየ እወ ኣለዉ ኣላመናና ግዳ ኮይኑ፣ ኣብ ንዓይ ድማ ኣዋጽኡለይ፣ ዶኔሽን፣ ኣትዩ ነንፋንጥኡ ሰለ ይብል ኣሎ። ብርግጽ ኣስተዋጽኦኡ ተለላዪ ዋጋ ኣለዎ። እንተኾነ ግን ሩባ ኣውሪዱ ዓዲ ዘእቱ ሆየ ኣይኮነን። ኣነ ሓደ ካብቶም ብዛዕባ ኣስመራን ሃገረሰብን ውሽጡን ውሻጢኡን ንኽፈልጥ ዝተዓደልኩ ሰብ እየ። ነቶም ሆየ ናይ ሃገረሰብ ዘይትፈልጡ፣ ኣብ ዓድና መዐንደርን መውረድን ዝበሃል ሆየ ኣሎ። እቲ መዐንደሪ ሓደ እሳሮ ኮይኑ፣ ኣብ ማእከል ዓዲ ትሕቲ ዕድመ ቆልዑ ዝዕንድሩሉ እዩ። እቲ መውረዲ ኸኣ ከም ጉብዝናኻ ክሳዕ 10 እሳሩ ሩባ ኣብጺሑ ዓዲ ዘምልሰካ ናይ ድልዱላት መንእሰያት እዩ። ነዚ ክብል እየ ኣወዳድባና ኣውሪዱ ዓዲ ዘእቱ ሆየ ኣይኮነን ዝበልክዎ። ብኻልእ ኣዘራርባ፣ ዘዕውተና ሜላ ኣይኮነን ክብል ስለ ዝደለኹ እየ። ዋላ እውን ቤተ ክርስቲያናት እንተረኣናየን ኣብ ተመሳሳሊ ምምቕቓል ይርከባ ኣለዋ። እታ ኣዋጽኡለይ ከኣ ኣይተረፈትን። ብወገነይ ምንቕ ዘይብለላ ምርጫይ መንገዲ ዓወት፣ እታ ዕዳጋ ንኹልና ተርብሓና መደበር ህዝባዊ ምንቅስቓስ ይኣክል እያ። ኣብዛ ምርጫ እዚኣ ኣብ ሰጋእ መጋእ ዝኣተወ ኩሉ ዓወት የብሉን። ኣብ ግጥምያ ናይ ሓዝ ኣይትግደፍ ሰጋእ መጋእ ዝብል ወዳቒ እዩ። Those who hesitate never win። ኣብ ኩነታትና ኣብ መንእሰይ ብፍላይ ሰጋእ መጋእ ብዝኾነ ዓይነት ምኽንያት ምልክት ስነ ኣእምራዊ ዕንወት እዩ። ኣብ ኣዛውንቲ ማለት ሽማግለታት ዓበይቲ ኸኣ ኩሉ ሙሉ ኣካላዊ ድኽመት እዩ። ኦስካር ዊልደ ዝተባህለ ስነ ኪነታዊ ጸሓፋይ፣ ገጣማይ ከምኡ ድማ ደራሳይ ከም ዝበሎ፣ ማለት playwright, poet and author ምዃኑ እዩ። Hesitation of any kind is a sign of mental decay in the young, of physical weakness in the old ኢሉ ይምህር። ኣነ ኣብ ኩነታትና ክርእዮ ከለኹ ትኽክል ኮይኑ ረኺበዮ ኣለኹ። ሎሚ ኤርትራውያን ሓድነት ክንገብር እንተ ደኣ ኮይኑ ትምኒትና፣ ናይ ሓድነት መለኸትና ብዘይ ጥርጥር ይኣክል ህዝባዊ ምንቅስቓስ ስለ ዝኾነ፣ ንእዝንና ከም መስምዒ፣ ንኣእምሮና ድማ ከም መተርጎሚ ክንጥቀመሉ ንሕተት ኣለና። ሎሚ ናይ ግህዶ ቃልሲ እምበር፣ ናይ ባይታ ባይታ ይኹን ውልቃውን ብሕታውን ጉጅላውን ትሕምሒም ክምኖ ኣለዎ። ኩሉ ዓይነት ውልቀ ፖለቲካዊ ሃለዋት ኣብ ኣሰራርዓ ቀደምትነት ናይ ቃልሲ ድሕሪ ይኣክላዊ ህዝባዊ ምንቅስቓስ ክስራዕ ይግባእ። ምእንትዚ ድማ እዩ ታሪኽ ምዝካር ኣገዳሲ ዝኸውን። ድሕሪ ደጊም ኤርትራ ሃገርና ንናይ ኢትዮጵያ ሓድነት ብኡ ጌራ ድማ ኣራግጽ ናይ ዓለም ለኻዊ ሃጸይነት ትሕጃ፣ ዳውን ፔይመንት፣ ኣይክትከውንን እያ። ይኣክል ህዝባዊ ምንቅስቓስ ውሕስነት ናይ ግሉጽነት እዩ። በዚ ዓይነታዊ ረቋሒ ነጥቢ ከኣዩ ከም ኣገባብ ቃልሲ ናይ ሓባር ጌርና ክንመርጾ ዝግብኣና። እቶም ዘይፈለጡ ክፈልጡ፣ ይኣክል ኣብ ማእከል ኤርትራ ሃለዋቱ ከበስረና ጀሚሩ ኣሎ። ወይ ጀሚሩ ስለ ዘሎ፣ ህዝቢ ኤርትራ ሃገራዊ ወኑ ተላዒሉ፣ ድሮ ሓረግ ተቓለስቲ በዓል መን ምዃኖም ተበሲሩስ፣ ባንዴራ ሓርነት ዲሞክራሲ ንኸንበልብል ተስፋ ዓወት የንጸባርቕ ኣሎ። እታ ጀጋኑ ወሊዳ ዘይትርብርብ ኤርትራዊት ኣደ ኸኣ፣ ኣሰይ ዞም ደቀይ እትብለሉ ሰዓት ቂምቂም ትብል ኣላ። ሎሚ ኤርትራውያን ንናይ ሓሶት ተረኽቲ ከነቃልዖም ሓደ ካብቲ ዓበይቲ መደብ ዕዮና ክኸውን ኣለዎ። እንዳ ዕኮት ኣይትተንክፍ ማለት ታሪኽ ህዝቢ ኣይትጸይቕ ከም ጨው ከይትሓቅቕ ማለት እውን እዩ። ኤርትራ ናይ ገዛእ ርእሳ መሓውራት ህዝቢ ኣለዋ። ኤርትራ ኢትዮጵያ ማለት ኣይኮነትን። ታሪኽ ረቂቕ ጸብጻብ ምዕባለ ሕብረተሰብ እዩ። ስለ ዝኾነ ድማ ብባህርያቱ ሕውስዋስ ምህርቲ ከም ምዃኑ መጠን ቅኑዕን ዘይቅኑዕን ሓቅን ዘይሓቅን ትሕዝቶ ይርከቦ። በዚ ምኽንያት እዚ ድማ ተረኽቲ ናይ ሓሶት ስራሓት፣ pseudo historical works፣ ስለ ዝሕወሶ ንብዙሓት ኣብ ድንግርግር የእቱ። ሎሚ ንኢሳያስን ሰዓብቱን ምስኡ ዝመሻኸኑን ዝሻረኹን ዓመፀኛታት ንሃገራዊ እንታይነትና ከዘናብዑን ዘይትርጉሙ ክህብዎን ከለዉ ብናይ ሓቂ ታሪኽ ከነሸንፎምን ታሪኽና ከም ዘይዕበጥ ክንገብርን ብንቕሓታዊ ብቕዓት ዘከርቲ ዝሓለፈ ኤርትራዊ ጉዕዞና ክንከውን ከድልየና እዩ። ንዘስተውዕል ምስ ህዝባዊ ምንቅስቃስ ይኣክል ደው ምስ እንብል ኩሉ ዝከኣል ክኸውን እዩ። መረዳእታ ምስ እንደሊ ኣብዛ ህልውቲ ዓለምና ህዝባዊ ምንቅስቃሳት እንታይ ይገብር ከም ዘሎ ንተዓዘቦ። ንገሊኦም መራሕቲ እሞ እሺ ጎይታ የብልዎም ከም ዘሎ ትከታተልዎ ትህልዉ። ኣብዚ ጉዳይ እዚ ተራ ደቂ ኣንስትዮ ዓቢ ክኸውን ንጽበ። ምኽንያቱ ኣብ ገለ ስነ ፍልጠታዊ ምህራዊ መጽናዕቲ ከም ዘንበብክዎ ሓንጎል ደቂ ኣንስትዮ ካብ ናይ መዛንአን ደቂ ተባዕትዮ ብናይ 3 ዓመት ጉብዝና ኣለዎ። Women's brains appear to be about 3 years younger than those of their male counterparts, the study finds. ኣበሃህላይ ንዝሓለፈ ገድላዊ መስርሕና ብትኽክል ናይ ምዝካሩ ዓቕሚ ንዓና ንደቂ ተባዕትዮ ጸብለል ክብላና ስለ ዝኽእላ፣ ዓቕመን ኣብ ይኣክላዊ ጥምጥም ከገልግለና ይኽእል እዩ ንምባል ዝኣክል እየ። እወ፣ እንዳ ዓኮት ኣይትተክፍ ክብል ከለኹ፣ ኣጻፍርክን ነዝማልቶ ጥራይ ክኸውን የብሉን፣ መሐንፈጢ ከኣ ክኸውን ኣለዎ። ንህዝባዊ ምንቅስቓስ ይኣክል መሐንፈጢ ኩንኦ። ብዝተረፈ፣ ይኣክል እንዳ ዓኮት ኣይትተንክፍ በሎም እንዳበልኩ፣ በዛ ሓጻር ግጥመይ ናይ ሎሚ መልእኽተይ ክዛዝም እየ። ይኣክላዊ ማዕበል። ኣንታ ጠሓሒሳ ውሕጅ መረብ፣ ፍረ ስዋኣትና ናይ ደም መትረብ፣ ንጣብ ከየትረፍካ ተጸባጸብ፣ ንብረትካ ሃገርካ ተረከብ። እንዳ ዓኮት ኣይተንክፍ በሎም፣ ምድረ ጸላም ግልብጥብጥ ኣመሎም፣ ወግሐ ጸብሐ ትቕየር ልሳኖም፣ በይኖም ዝፍርሙ ተጎልቢቦም። ካብ ተሳእኻ ይኣክል ንምሸቱ፣ ዝተለውሰ ቢሑቕ ተሰንኪቱ፣ ተዓቢጡ ነይሩ ተኸፊቱ፣ ጸያቕ ማዕጺድ ኣኺሉ ሰዓቱ። ተዘሪኡ ነይሩ ዘይበቖለ፣ ተኻሲሱ ነይሩ ዘይበሰለ፣ ተፈቲጉ ነይሩ ዘይተፈትለ፣ ይኣክል ኣላማይ እነሆለ። ውሕልነት ናይ ቃልሲ ተማሂሩ፣ ካብ መን ተልኩም ካብቶም ዝነበሩ፣ መዛግብ ናይ ታሪኽ ዝዝክሩ፣ ዝላደዩ ዝፈልጥዎ ስሩ። ዕኮት ኢኻ ሰፈርካ ኤርትራ፣ ንስኻ ከለኻ መን ክደፍራ፣ ጥርቀ ኢኻ ማንም ዘይሓኹራ፣ ኣባኻ እዩ ኩሉ ኩዳ ስብራ። የቐንየለይ፣ ሰናይ ቅነ፣ ሰላምኩም ዝምነ ረዲ ክፍለ ባሻይ።